ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ 14 ሕዳር ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ። ንምክትታልኩም ብኽብሪ እንዳዓደምኩ ድማ ብኣርእስተ ዜና ክፍልም። ኣምባሳደር ጴጥሮስ ጸጋይ ኣብ ቀዳማይ ዋዕላ ሚኒስተራት መድረኽ ምሕዝነት ሩስያን ኣፍሪቃን ተሳቲፉ። ኣብ ዞባ ደቡባዊ ቀይሕ ባሕሪ ዘይተመሓላለፍቲ ሕማማት ንምክልኻልን ንምቁጽጻርን ይስራሕ ኣሎ። ኣብ ውሑስ ኣጠቓቕማ መድሃኒት ዘተኮረ ጎስጓሳት ብዝተወደበ ኣገባብ ብቐጻልነት ክካየድ መዘኻኸሪ ቀሪቡ። ቱርኪ ምስ እስራኤል ዝጸንሓ ኩሉ መዳያዊ ዝምድና ከም ዝበተኸት ብወግዒ ኣፍሊጣ። ትካል ተቖጻጻሪ ኒክሌሳዊ ጸዓት ሕቡራት ሃገራት ኒክሌሳዊ መደባት ኢራን ብዘተ ንምዕራፍ ከም ዝሰርሕ ገሊጹ። ኣብ ደቡብ ኣፍሪቃ ኣብ ዘይሕጋዊ ዕደና ዝተዋፈሩ ኣስታት 4000 ሰባት ከም እተዓግቱ ተገሊጹ። ናብ ዝርዝራቱ ክንሰግር፣ ኣምባሳደር ኤርትራ ኣብ ፌደሬሽን ሩስያ ኣቶ ጴጥሮስ ጸጋይ ብ8ን 9ን ሕዳር ኣብ ከተማ ሶቺ ሩስያ ኣብ ዝተኻየደ ቀዳማይ ዋዕላ ሚኒስተራት መድረኽ ምሕዝነት ሩስያን ኣፍሪቃን ንኤርትራ ወኪሉ ተሳቲፉ። ፕሬዚደንት ቭላድሚር ፑቲን ኣብ ዘሕለፎ መልእኽቲ፣ ኣብ ዓለማዊ መድረኽ እናዓበየ ንዝኸይድ ዘሎ ተራን ኣበርክቶን ሃገራት ኣፍሪቃ ብምጥቃስ፣ ናብ ሰላም ዝቐንዐ ሃናጺ ፖሊሲታት ወጻኢ ብምኽታል፣ ኣብ ኣህጉራዊ ኣጀንዳ ንዘለዉ ወሰንቲ ጉዳያት ኣብ ምፍታሕ ልዑል ተራ ይጻወታ ከም ዘለዋ ገሊጹ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ብወገኑ፣ ነቲ ኣቐዲሙ ኣብ ከተማ ሴንት ፒተርስበርግ ዝተኻየደ ካልኣይ ዋዕላ ሩስያን ኣፍሪቃን መሰረት ዝገበረ ዋዕላ፣ ፖለቲካውን ንግዳውን ዝምድናታት ንምስፋሕ ዝዓለመ ከም ዝኾነ፣ ሩስያ ምስ ኣፍሪቃውያን መሻርኽታ ምሕዝነታዊ ዝምድናኣ ንምሕያል ፍሉይ ኣገዳስነት ሂባ ከም እትሰርሓሉ፣ ከምኡውን ኣብ ሓቀኛ ማዕርነትን ልዕልና ሃገራዊ ድሕነትን ዝተመስረተ ፍትሓዊ ዓለማዊ ስርዓት ንምምስራት ዘለዋ ባህጊ ልዑል ምዃኑ ገሊጹ። ኣብቲ ዋዕላ 45 ሚኒስተራት ዝርከብዎም ብድምር 1500 ወከልቲ 54 ሃገራት ተሳቲፎም ነይሮም። ኣብ ዞባ ደቡባዊ ቀይሕ ባሕሪ ዘይተመሓላለፍቲ ሕማማት ብሓፈሻ፣ ሽኮርያ ድማ ብፍላይ ንምክልኻልን ንምቁጽጻርን ኣብ ምብራኽ ንቕሓትን ፍወሳን ዘተኮረ ስራሕ ይሰላሰል ከም ዘሎ ሓላፊ ጨንፈር ሚኒስትሪ ጥዕና ሓቢሩ። ዶክተር ዓሊ ሓሎ ነዚ ዝሓበረ፣ ክንክን ሕሙማን ሽኮርያ ኣብ ኩሉ ብዝብል ቴማ 14 ሕዳር ዓለማዊ መዓልቲ ሽኮርያ ምኽንያት ብምግባር ኣብ ከተማ ዓሰብ ኣብ ዝተወደበ መደብ እዩ። ሕማም ሽኮርያ ምክልኻልን ምቁጽጻርን ኣብ ምብራኽ ንቕሓት ከም ዝምርኮስ ዝጠቐሰ ዶክተር ዓሊ፣ ሕሙማት ይኹኑ ካልኦት ዜጋታት ኣብቲ ሕማም ዘለዎም መረዳእታ ንምስፋሕ ቀጻሊ ጻዕሪ ከም ዝካየድ ገሊጹ። ኣቦ ወንበር ማሕበር ሕሙማት ሽኮርያ ኣብቲ ዞባ ኣቶ ተስፋኣለም ተኪኤ ብወገኑ፣ ስሩዕ ኣካላዊ ምንቅስቓስ ምዝውታር ንኹሎም ዘይተመሓላለፍቲ ሕማማት ፍቱንን ተመራጽን መድሃኒት ስለ ዝኾነ ብዕቱብ ክስርሓሉ ኣዘኻኺሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘመሓላለፎ መልእኽቲ ድማ፣ ኣብ ሕማም ሽኮርያ ኣተኲሮም ዝካየዱ ጎስጓሳውን ኣስተምህሮኣውን መደባት ኣብ ማሕበር ኣብ ዝተጠርነፉ ሕሙማት ጥራይ ከይተሓጽረ ንኹሉ ኣካል ሕብረተሰብ ከም ዝወሃብ ብምግባር ኣፍልጦ ንምዕማቕ ክስራሕ ተላብዩ። ኣብቲ ኣጋጣሚ ሕሙማት ሽኮርያ ከዘውትርዎ ዝግባእ ኣገባብ ኣመጋግባን ኣካላዊ ምንቅስቓስን ዝምልከት ኣስተምህሮ ተዋሂቡ። ሓረስቶት 19 ምምሕዳራት ከባቢ ገላነፍሒ ዘሰላሰልዎ ንጥፈታት ምዕቃብ ማይን ሓመድን ምስ ዝነበረ ህጡር ክራማት ተደሚሩ ዝምስገን ውጽኢት ይርከበሉ ከም ዘለዉ ገሊጾም። ወኪል ኤሪና ናዝሬት በይን ዘዳለወቶ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዞባ ማእከል ሓረስቶት ንኡስ ዞባ ጋላነፍሒ ዘሰላስልዎ ዘለዉ ምዕቃብ ማይን ሓመድን ኣብ ሕርሻዊ ንጥፈታቶም ዝምስገን ውጽኢት ይረኽብሉ ከም ዘለዉ ተገሊጹ። ሓላፊ ሕርሻ ኣብቲ ንኡስ ዞባ ኣቶ ሃብተማርያም ኣመናይ ንኤሪና ኣብ ዝሃቦ ሓበሬታ፣ ኣብዚ ዓመት እዚ ልዕሊ 800 ሄክታር ሓድሽ ቅናታውን ሕርሻውን ዛላ ክስራሕ ከሎ፣ 324 ሄክታር ከም እተጸገነ፣ 32,336 ሜትሮ ኩቦ ሓድሽ ከትሪ ከም እተሰርሐ፣ ከምኡውን ካብ ዝተዳለወ ልዕሊ 1 ሚልዮን ፈልስታት ኣስታት 379,000 ኣብ ዝተፈላለየ ከባቢታት ዞባ ከም እተተኽለ ሓቢሩ። ኣብ ምዕቃብ ሓመድን ማይን ኣብዚ ንኡስ ዞባና ዘይነዓቕ ስራሕ ዝተሰርሐ ምዃኑ ክሕብር ደሊ። ኣብ ሕርሻዊ ዛላ ኣስታት 800 ሄክታር ዝኸውን ተሰሪሑ ኣሎ። ኣብ ቅናታዊ ዛላ ከኣኒ፣ መደብና ናይ 100 ሄክታር ኣቢሉ ነይሩ። ክንኡ ከይድና ኣለና፣ ብዙሕ ሰሪሕና ኣለና። ኣብ ከትሪ ልዕሊ 32,000 በዚ መግቢ ንስራሕ ተሰሪሑ ኣሎ። እንደገና እውን ኣብዚ ዝረኣናዮ ናይ ዓዲ ጸናፍ ከኣ ብፕሮጀክት መንግስቲ ማለት እዩ ልዕሊ 4,000 ሜትሮ ኩቦ ከትርን ልዕሊ 30 ሄክታር ከኣኒ ዝተዛለየ ቅናታ ዛለ ብጽቡቕ ዝተሰርሐ ማለት እዩ። ንኩነታት ሕርሻ ብዝምልከት ኣስታት 12,253 ሄክታር ተዘሪኡ ከም ዘሎ፣ ካብዚ 8,590 ሄክታር ኣእካል፣ 3,014 ሄክታር ጥረታትን 400 ሄክታር ናይ ቅብያ ዝርትን ከም ዝኾነ፣ ብተወሳኺ 778 ሄክታር ግጡም ዘርኢ ስርናይ፣ 48 ሄክታር ድማ ምሩጽ ዘርኢ ስርናይ ለሚዑ ከም ዘሎ ኣብሪሁ። ብዘይካዚ መስርሕ ምብዛሕ ዓተርን ዝተዳቐለ ዕፉንን ይካየድ ከም ዘሎ፣ ሓረስቶት ምሩጽ ዘርኢ ስርናይ ብመስመር ንኽዘሩ ክካየድ ዝጸንሐ ምትብባዕ ድማ ፍረ ይርከቦ ከም ዘሎ ዝሓበረ ኣቶ ሃብተማርያም፣ ሓረስቶት ዘተኣታትውዎ ዘለዉ ጸሓያዊ ጸዓት ኣብ ምንካይ ዝነበረ ሃልክን ወጻኢታትን ሓጋዚ ኮይኑ ከም ዘሎ ኣረዲኡ። ናይ ክልተን ናይ ሰለስተን ወለዶ ዝበሃል ካብ ደገ ዝመጽእ ነበረ ዝተዳቐለ ዕፉን እውን ኣብ ውሽጢ ሃገር ነዳቕል ጀሚርና ኣለና። ኣብዚ እውን ኣብ 12 ዓድታት 7.45 ሄክታር ዕፉን ኣዳቒልና ኣለና። እዚ ነዚ ዞባ ማእከል ምሉእ እኹል ትሩፍ ኮይኑ፣ ኣብ ጽቡቕ ኩነታት ከኣ ዝርከብ። ሕጂ ዳርጋ ነቒጹ ንኽጭጨፍ ድሉው ኮይኑ ኣሎ ክበሃል ይከኣል። ሓረስቶት ብግደኦም፣ ሚኒስትሪ ሕርሻ ክኢላ ሕርሻ ብምምዳብ፣ ምሩጽ ዘርኢ ኣባዚሕካ ብምዕዳል፣ ከምኡውን ምኽርን ሓበሬታን ብምሃብ ንዝገብረሎም ዘሎ ምትሕግጋዝ ሞጒሶም። ኣብ ውሑስ ኣጠቓቕማ መድሃኒት ዘሎ መረዳእታ ክዓብን ኪንዮ ወቕታዊ ወፍሪ ዝኻየድ ክኸውንን ዝግበር ጎስጓሳት ብዝተወደበ ኣገባብን ቀጻልነት ብዘለዎ መስርሕን ክሰላሰል ፕሬዚደንት ፋርማሲትካዊ ማሕበር ኤርትራ በዓል ሞያ ስነ መድሃኒት ማለት ፋርማሲስት ኣብርሃ ገብረ ንኤሪና ኣብ ዝሃቦ ሓበሬታ ኣዘኻኺሩ። ንሓፈሻዊ ገምጋም ናይቲ ካብ 4 ክሳብ 10 ሕዳር ዝተኻየደ ሃገራዊ ቅነ መድሃኒትን ኣህጉራዊ ቅነ ውሑስ ኣጠቓቕማ መድሃኒትን ኣመልኪቱ ኣብ ዝሃቦ ሓበሬታ ፋርማሲስት ኣብርሃ፣ እቲ ጎስጓሳዊ ንጥፈታት ኣፍልጦ ሕብረተሰብ ኣብ ርትዓዊ ኣጠቓቕማ መድሃኒት ንምብራኽ ከምኡ እውን ንቑሕ ምርጫ እምነ ኩርናዕ ንውሑስ ኣጠቓቕማ መድሃኒት ብዝብል ቴማ ንምስራጽ ዝዓለመ ምንባሩ ብምጥቃስ፣ ኣብዚ መዳይ እዚ ብመራኸቢ ብዙሃን ሃገርና ኣድማዒ ስራሕ ከም እተዓመ ኣነጺሩ። ድሕሪ እቲ ጎስጓስ ዝተኻየደ ዳህሳስ እኳ እንተዘየለ፣ ዛጊት ብዝተረኽበ ኣፈናዊ መልሰ ግብሪ፣ ፈዋስነት፣ ኣድማዕነትን ውሕስነትን ዘጠቓልል ውሕሉል ኣጠቓቕማ መድሃኒት ንምትብባዕ ዝተወስደ ተበግሶ ሸቶኡ ከም ዝወቕዐ ገሊጹ። ጎስጓሳዊ ንጥፈታት ብመንጽር ተበጻሕነት እናወርጸጸ ይመጽእ ከም ዘሎ፣ ማሕበር ምስ መሻርኽቲ ዝገብሮ ርክባትን ምትሕብባርን የደንፍዕ ምህላዉ፣ እዚ ድማ ከም ብልጫ ከም ዝግንዘብዎ ብምሕባር ድማ፣ ፋይናንሳዊ ማሕንቆ ሓደ ካብቲ ቀንዲ ብድሆታት ማሕበር ከም ዝኾነ ኣረዲኡ። ፋርማሲስት ኣብርሃ ኣብ መወዳእታ ካብ 1994 ኣትሒዙ ክካየድ ብዝጸንሐ ጎስጓሳዊ ንጥፈታት መረዳእታ ሕብረተሰብ እናበረኸ ከም ዝመጸ ድሕሪ ምግላጽ፣ ናብ ሓፋሽ ዝቐንዐ ተመሳሳሊ ጎስጓሳዊ ንጥፈታት ተገምጊሙን ውጽኢቱ ተራእዩን ብዝሓየለ ብቐጻልነትን ክድፍኣሉ ተላብዩ። ኣብ ደቡብ ሱዳንን ኖርወይን ሃገራውያን ውዳቤታት ንምሕያል ርክባት ተካይዱ። ከካብ ቦትኡ ዝበጽሓና ሓበሬታ መልክዕ ጸብጻብ ተወሃሂዱ ኣሎ። ያሲን ሳልሕ ከቕርቦ እዩ። ኣብ ጁባ ደቡብ ሱዳንን ኦስሎ ኖርወይን ሃገራውያን ውዳቤታት ንምሕያል ዝዓለመ ርክባት ተኻይዱ። ኣምባሳደር ኤርትራ ኣብ ሪፐብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ9 ሕዳር ኣብ ጁባ ንኣካየድቲ ማሕበራውያን ሓይልታት ኣብ ዝገበሮ ኣኼባ፣ ኣብዚ ኤርትራ ንኹሉ ተጻብኦታት መኪታ ናብ ሓድሽ ናይ ዳግመ ህንጻ መድረኽ ትሰጋገረሉ ዘላ እዋን፣ ኣባላት ኩለን ውዳቤታት ጥምረቶም ኣሐይሎም እጃሞም ከበርክቱ ጸዊዑ። ኣብቲ ኣኼባ ናይ ስራሕ ዝምድና ኣብ መንጎ ኤምባስን ሃገራውያን ውዳቤታትን፣ ፖለቲካዊ፣ ጸጥታውን ቁጠባውን መነባብሮ ኤርትራውያን ኣብ ደቡብ ሱዳን፣ ምጥዋር ጽጉማት ስድራ ሰማእታት፣ ምዕባለን ምሕደራን ቤት ትምህርቲ ማሕበረኮምን ካልእን ኣብ ዝብሉ ዛዕባታት ሰፊሕ ዘተ ተኻይዱን ንጹር ውሳኔታት ተወሲዱን። ተሳተፍቲ ድማ ኣብ ወፍሪ ልምዓት ሃገር ካብኦም ዝሕተት ከማልኡ ቅሩባት ምዃኖም ብምርጋጽ፣ ማሕበረኮም 20፣ መንእሰያት ህግደፍ 10፣ ሃማድኤ 10፣ ከምኡ እውን ማሕበር ቦጥ ኣርባዕተ ስድራ ሰማእታት ናይ ምጥዋር ሓላፍነት ወሲዶም። ብኻልእ ወገን፣ ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ መሓመድ ዓሊ መሓመድ ስዒድን ሓላፊ ቆንስላዊ ጉዳያት ኣቶ የማነ ገብረኪዳንን ኣብ ምሕያልን ምስፋሕን ውዳቤታት ራብዓይ ግንባርን ምስጣም ሓድነቶምን ከምኡ እውን መምርሒታት ቆንስላዊ ኣገልግሎታትን ኣተገባብረኦምን ዘተኮረ ሴሚናር ካብ መላእ ኖርወይ ንዝመጹ ወከልቲ ውዳቤታት ኣካይዶም። ኣብቲ ኣብ ኦስሎ ዝተኻየደ ሰሚናር፣ ኣቶ መሓመድ ዓሊ፣ ምሕያልን ምስፋሕን ራብዓይ ግንባር ንተራን ተሳትፎን ኤርትራዊ ዲያስፖራ ኣብ ኩሎም ሃገራውያን መደባት፣ ከምኡ እውን ኣብ ምኹላዕ ኤርትራዊ ሃገራዊ መንነት ብምግንዛብ ብዕቱብ ይስርሓሉ ከም ዘሎ ብምሕባር፣ ኤርትራውያን ነበርቲ ኖርወይ ንኹሉ ዘጋጠሞም ተጻብኦታት በዲሆም ናብ ርሁው ደረጃ ምብጽሖም፣ ኣካል ዕዉት መደባት ምሕያል ራብዓይ ግንባር ከም ዝኾነ ኣገንዚቡ። ሓላፊ ቆንስላዊ ጉዳያት ኣቶ የማነ ገብረኪዳን ብግድኡ፣ ንመምርሒታት ስሉጥ ቆንስላዊ ኣገልግሎትን ኣተገባብርኦምን ከምኡ እውን ተገልገልቲ ክኽተልዎን ከማልእዎን ዘለዎም መዳያት ኣመልኪቱ ዝርዝራዊ ሓበሬታ ሂቡ። ተሳተፍቲ ድማ ምሕያልን ምስፋሕን ራብዓይ ግንባር ሓላፍነቶም ምዃኑ ብምጥቃስ፣ ከም ወትሩ ሓድነቶም ኣደልዲሎም ከም ዝሰርሑ ብምርጋጽ፣ ኣብ ምስላጥ ንጥፈታቶም ኣቓልቦ ክግበረሎም ዝበልዎም ለበዋታት ኣቕሪቦም። ኣብ ንኡስ ዞባ እምኒ ሓይሊ ብቕዓት መስርሕ ምምሃርን ምስትምሃርን ንምውርጻጽ ዝሕግዝ ስልጠና ንመምህራን ተዋሂቡ። እቲ ካብ 30 ጥቅምቲ ክሳብ 7 ሕዳር ን126 ሓደስትን ነባራትን መምህራን ዝተዋህበ ስልጠና፣ ምሕደራ ክፍሊ፣ ሞያዊ ስነ ምግባር መምህራን፣ ከምኡውን ኣገባባት ውጥን ምህሮን ምዘና ተምሃሮን ዘጠቓለለ ነይሩ። ሞያዊ ዲስፕሊን መምህራን ኣብ ምህናጽ ብቑዕ ተምሃራይ ወሳኒ ከም ዝኾነ ዝገለጹ ኣሰልጠንቲ፣ መምህራን ንተምሃሮኦም ግቡእ ፍልጠት ንምስናቕ ኣብ ዝገብርዎ ጻዕሪ፣ ኣቐዲሞም ዘድሊ ምድላዋት ከማልኡ ከም ዝግባእ ገሊጾም። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ብወገኑ፣ እቲ ስልጠና ኣካል ናይቲ ብቕዓት ትምህርቲ ብምሕያሽ ውጽኢት ተምሃሮ ንምብራኽ ዝካየድ ጻዕሪ ከም ዝኾነ ብምሕባር፣ መምህራን ንዝተዋህቦም ስልጠና ብግብሪ ክሰርሕሉ ኣዘኻኺሩ። ኣብ ንኡስ ዞባ እምኒ ሓይሊ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 29 ኣብያተ ትምህርቲ ኣለዋ። ጨንፈር ሚኒስትሪ ሕርሻ ዞባ ጋሽ ባርካ ካብ ዘቤታዊ ጓሓፍ ባህርያዊ ድኹዒ ብምድላው ሕርሻዊ ምህርቲ ንምስሳን ዝሕግዝ ኣስተምህሮ ብ11 ሕዳር ኣብ ሳዋ ወዲቡ። ኣብቲ ኣዘዝቲ ኣሃዱታት ማእከል ስልጠናን ሓለፍቲ ስታፋትን ዝተሳተፍዎ ኣስተምህሮ፣ ሓመድን ውሁድ ምሕደራ ፍርያምነት ሓመድን ዝብል መጽናዕታዊ ጽሑፍ ዘቕረበ ክኢላ ስነ ሓመድ ኣቶ ባህለቢ ጎይትኦም፣ ንባህሪ መስርሕን ትሕዝቶን ሓመድ ሰፊሑ ድሕሪ ምግላጽ፣ ኣብ መሬት ሕርሻ ዝረአ ምድካይ ንምፍዋስ፣ እቲ ዝበለጸ ኣማራጺ ምጥቃም ባህርያዊ ድኹዒ፣ ምቅይያር ኣዝርእቲ፣ ምጽጋእ፣ ከምኡውን ውሕሉል ኣጠቓቕማ ማይ ከም ዘጠቓልል ኣረዲኡ። ቀመማዊ ድኹዒ ንትሕዝቶ መሬት ብምድካይ ኣብ ኣትክልቲ፣ ዘራእቲ፣ ጥሪትን ሰብን ዓቢ ሃስያ ስለ ዘውርድ፣ ሓረስቶት ሃስይኡ ተገንዚቦም ኮምፖስት፣ ሓምላይ ድኹዒ፣ ተረፍ ምህርትን ፈሳሲ ድኹዕን ዝርከቦ ባህርያዊ ድኹዒ ከዘውትሩ ተላብዩ። ሓደገኛ ጽልዋ ቀመማዊ ድኹዕን ጸረ ባልዕን ዝብል መጽናዕታዊ ጽሑፍ ዘቕረበት ኣብ ሚኒስትሪ ሕርሻ ላዕለወይቲ ክኢላ ምድላው ኮምፖስትን ልምዓት ቡቕልን ወይዘሪት ኣድያም ረዘነ ብወገና፣ መኻዕበቲ እቶት ተባሂሉ ኣብ ሕርሻ ዝዝውተር ቀመማዊ ድኹዒ፣ ጸረ ባልዕን ካልእን ኣብ ኣከባቢ፣ ጥዕና ሰብ፣ ጥሪት ከምኡውን ብከላ ጽፍሓውን ትሕተ ባይታውን ማይ ዘውርዶ ሃስያ ብቐሊል ዝግመት ከም ዘይኮነ ኣረዲኣ። ተሳተፍቲ ኣብ ዝሃብዎ ርእይቶ፣ ስልጠና መስርሕ ምድላው ኮምፖስት ቀጻልነት ክህልዎ፣ ከምኡውን ብትሕዝቶ ዝደኸየ ሓመድ ንምፍዋስ ክውሰድ ዝግብኦ ቅልጡፍ ስጉምቲ ሓረስቶት ከም ዝፈልጥዎ ክግበርን ዝብልን ካልእን ርእይቶታት ብምቕራብ፣ ጥቕሚ ባህርያዊ ድኹዒ ማለት ኮምፖስት ብዝግባእ ተረዲእዎም ስለ ዘሎ ከም ዝሰርሕሉ ኣረጋጊጾም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ቱርኪ ምስ እስራኤል ዝጸንሓ ኩሉ መዳያዊ ዝምድና ከም ዝበትኸት ብ13 ሕዳር ብወግዒ ኣፍሊጣ። ቱርኪ ነዚ ስጉምቲ ዝወሰደት፣ እስራኤል ንኣህጉራዊ ጻውዒት ዕሽሽ ብምባል ኣብ ወሽመጥ ቃዛን ሊባኖስን ንእተካይዶ ዘላ ኣልማሚ ደብዳብ ብምቅዋም እያ። ሃገሩ ነቲ ደብዳብ ካብ ምጽጻይ ዓሌት ፈልያ ከም ዘይትርእዮ ዝገለጸ መንግስቲ ቱርኪ፣ ዝምድናኣ ክትበትኽ እዋኑ ከም ዝኾነ ኣነጺሩ። ቱርኪ ምስ እስራኤል ዝነበራ ንግዳዊ ንጥፈታት ኣብ ዝሓለፈ ወርሒ ግንቦት ከም ዘቋረጸቶ ዝዝከር እዩ። ኮሎምቢያን ኒካራግዋን ብተመሳሳሊ ምኽንያት ምስ እስራኤል ዝጸንሐን ዲፕሎማስያዊ ዝምድና ከም ዝበተኻ ዝሕብሩ ጸብጻባት፣ ሪፓብሊክ ደቡብ ኣፍሪቃ፣ ዮርዳኖስ፣ ባሕሬንን ጫድን ዝርከበን ሃገራት እውን ኣምባሳደራተን ከም ዝሰሓባ ይጠቕሱ። እስራኤል ኣብ ወሽመጥ ቃዛ ተካይዶ ዘላ ልዕሊ ዓመት ዝቐጸለ ኣልማዊ ደብዳብ ካብ ሃገራዊ ማሕበረሰብ ተሪር ተቃውሞ ይመጾ ከም ዘሎ ዝፍለጥ እዩ። በዚ ደብዳብ ዛጊት ልዕሊ 43,000 ፍልስጤማውያን ክቕተሉ እንከለዉ፣ ልዕሊ 100,000 ቆሲሎም፣ ዳርጋ መላእ ህዝቢ ወሽመጥ ቃዛ ድማ ተመዛቢሉ ኣሎ። እስራኤል ኣብ ሊባኖስ በተካይዶ ዘላ ደብዳብን ወታደራዊ ስርሒታትን እውን 3,500 ሰባት ከም እተቐትሉ ይሕበር። ትካል ተቆጻጻሪ ኒክሌሳዊ ጸዓት ውድብ ሕቡራት ሃገራት ኒክሌሳዊ መደባት ኢራን ብዘተ ንምዕራፍ ከም ዝሰርሕ ገሊጹ። እዚ ዝተሓበረ ዋና ዲሬክተር ናይቲ ኣህጉራዊ ትካል ራፋኤል ግሮሲ ብ14 ሕዳር ምስ ላዕለዎት ሰብ መዚ ኢራን ኣብ ከተማ ቴህራን ኣብ ዘካየዶ ዝርርብ እዩ። ክልቲኦም ወገናት ዘካየድዎ ዘተ ኣብ ምጽባብ ፍልልያቶም እወታዊ ተራ ከም ዝህልዎ ኣሚቶም ኣለዉ። ኢራንን ትካል ተቆጻጻሪ ኒክሌሳዊ ጸዓት ሕቡራት ሃገራትን ኒክሌሳዊ ቅልውላው ኢራን ብሰላማዊ መገዲ ንምዕራፍ ዘኽእል ስምምዕ ኣብ መጋቢት 2023 ከም ዝኸተሙ ዝዝከር እዩ። ይኹን እምበር ነቲ ስምምዕ ንምትግባር ዛጊት ዝተወስደ ስጉምቲ ከም ዘየለ ጸብጻባት የረድኡ። ኢራን ብጉዳይ ኒክሌሳዊ መደባታ ክትዝቲ ቅሩብነታ ክትገልጽ ምጽንሓ እንተኾነ ግና ዝምልከቶም ወገናት ነቲ ጉዳይ ብዕቱብ ከም ዘይሓዝዎ ክትወቅስ ጸኒሓ ኣላ። በቲ ጉዳይ ኣብ 2015 ኣብ መንጎ ኢራንን ሽዱሽተ ሓያላን ሃገራትን ዝተበጽሐ ስምምዕ ንምትግባር ዝተወስደ ተበግሶ ከም ዘየለ ጸብጻባት የረድኡ። ኣብ ሰሜናዊ ምዕራብ ሪፓብሊክ ደቡብ ኣፍሪቃ ኣብ ዘይሕጋዊ ዕደና ዝተዋፈሩ ኣስታት 4,000 ሰባት ከም እተዓግቱ ካብቲ ከባቢ ዝተፈነወ ዜና ኣረዲኡ። ግዳያት ንምርዳእ ክካየድ ዝጸንሐ ስርሒት ንምድሓን ህይወት ኣብቲ ከባቢ ብዝወቅዕ ዘሎ ብርቱዕ ዝናብ ከም እተደናጉየ እዩ ዝቃላሕ ዘሎ። በዚ ድማ ምስ ምንዋሕ ግዜ ከቢድ ሰብኣዊ ክሳራ ክወርድ ከም ዝኽእል ሰብ መዚ ናይቲ ስርሒት ኣጠንቂቖም። ኣብ ሃገራት ዞባ ደቡባዊ ኣፍሪቃ ኣብ ዘይሕጋዊ መዕደኒታት ብዝኽሰት ምህማም መሬት፣ ነትጉን ካልእ ሓደጋታትን ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኣሜሪካ ምስ ሩስያ ኣብ ዝደወብ መሬት ፖላንድ ሓድሽ መዓስከር ምድኳና ከም ዘቖጥዖ ኣፈኛ መንግስቲ ሩስያ ገሊጹ። እቲ መዓስከር ኣካል ናይቲ ንሃገሩ ንምኽርዳንን ንምድራትን ክካየድ ዝጸንሐ ንጥፈታት ምዃኑ ዝወቐሰ መንግስቲ ሩስያ፣ ንጸጥታ ምብራቕ ኤውሮጳ ብቐንዱ ከኣ ንፖላንድ ኣብ ሓደጋ ዘእቱ ምዃኑ ኣጠንቂቑ ኣሎ። እዚ ሓድሽ መዓስከር ናይ ሓጺርን ማእከላይን ርሕቀት ባላስቲክ ሚሳይል ዝዋደደሉ ብምዃኑ፣ ጸጥታዊ ሓደገኛነቱ ብቐሊል ከም ዘይጥመት ድማ ኣፍሊጡ። ምስ ቤላሩስን ሩስያን ብቐረባ እትዳወብ ፖላንድ፣ ኣብ መሬታ ገዚፍ ሰራዊት ኪዳን ሰሜን ኣትላንቲክ ኔቶ ኣስፊራ ከም ዘላ ጸብጻባት የረድኡ። ፖላንድ ጥራይ ዘይኮነት፣ ኣባላት ኔቶ ዝኾና ካልኦት ሃገራት ባልቲክ እውን ተመሳሳሊ ወታደራዊ ንጥፈታት የካይዳ ምህላወን ይጥቀስ። ኔቶ ከም ኣካል ናይቲ ንሩስያ ንምኽርዳን ዘካይዶ ዘሎ ንጥፈታት፣ ንጎረባብታ ሃገራት ኣባልነት ክህብ ምጽንሑ ይፍለጥ። ነቲ ምንቅስቓሳት ብዕቱብ ትከታተሎ ዘላ ሩስያ፣ ክመጽእ ዝኽእል ስግኣት ንምምካት ዝዓለመ ኒክሌሳዊ ኣጽዋር ኣቐዲማ ኣብ መሬት ቤላሩስ ከም ዝዋደደት ይግለጽ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣምባሳደር ጴጥሮስ ጸጋይ ኣብ ቀዳማይ ዋዕላ ሚኒስትራት መድረኽ ምሕዝነት ሩስያን ኣፍሪቃን ተሳቲፉ። ኣብ ዞባ ደቡባዊ ቀይሕ ባሕሪ ዘይተመሓላለፍቲ ሕማማት ንምክልኻልን ንምቁጽጻርን ይስራሕ ኣሎ። ኣብ ውሑስ ኣጠቓቕማ መድሃኒት ዘተኮረ ጎስጓሳት ብዝተወደበ ኣገባብ ብቐጻልነት ክካየድ መዘኻኸሪ ቀሪቡ። ቱርኪ ምስ እስራኤል ዝጸንሓ ኩለ መዳያዊ ዝምድና ከም ዝበተኸት ብወግዒ ኣፍሊጣ። ትካል ተቖጻጻሪ ኒውክለሳዊ ጸዓት ሕቡራት ሃገራት ኒውክለሳዊ መደባት ኢራን ብዘተ ንምዕራፍ ከም ዝሰርሕ ገሊጹ። ኣብ ደቡብ ኣፍሪቃ ኣብ ዘይሕጋዊ ዕደና ዝተዋፈሩ 14,000 ሰባት ከም እተዓግቱ ተገሊጹ። ምስለ ምክትታልኩም የመስግን። ምስ ትርኢት መደባት ኤሪ ቲቪ ክሓድገኩም፣ ብወገነይ ግን ብሩኽ ምሸት።